ንፍቕሪ ትሓታ ዘለኻ ፈትያትካ እንከላ ግን ትሓብኦ ከም ዘላ ዘርኢ ምልክታት። ደቂ ኣንስትዮ ኣብ ፍቕራዊ ርክብ እፈትዋኻን ኣይክፈትዋኻንን ንኽትርዳእ የጸግማ እየን። ናይ ብሓቂ እንተፈትያትካ ድማ እዚ መሊሱ እዩ ዝያዳ ዘደናግር ዝኸውን። ብፍላይ እንዳፈተወትካ ክትሓብኦ ምስ ትፍትን፣ ነዚ ኩነታት እዚ ክትርድአሉ ትኽእል ሓደ መንገዲ፣ ሓንቲ ጓል እንታይ ትሓስብ ከም ዘላ ትግምተሉ ምልክታት ምፍላጥ። ሎሚ ዝነግረካ ኣፍቃሪት ምስ ተላለኻ ንሳ ተርእዮም ምልክታት ንምርዳእ ክሕግዘካ እዩ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ብሓቂ ከም ዝፈተወትካ ዘርኢ ምልክታት። ቁጽሪ 1፣ ንኽትረኽባ ድልውቲ ምዃና ክተፍልጠካ ትጽዕር እያ። ንኸተውጽኣ ብዙሕ ላዕልን ታሕትን ኣየድልየካን። ኣብ ዝኾነ ግዜ ነጻ ኣለኒ እንተኢላትካ፣ ናትካ ሓላፍነት ንኸተውጽኣ ምሕታት ጥራይ እዩ። እዚ ምናልባት ቴክስት ክትሰደልካ ትኽእል። ንኣብነት፣ ሰልችኒ ኣሎ ዝብል ክትሰደልካ ትኽእል። ወይ ከኣ እንዳዕለልኩም ከለኹም፣ ወላ ሓደ ነገር ከም ዘይብላ ነጻ ምዃና ትነግረካ። እዚ ማለት ስራሕ ከም ዘይብሉ ሰብ ማለት ዘይኮነ፣ ምሳኻ ግዜ ምሕላፍ ስለ ትደሊ እያ። ብዛዕባ እተን ኣብ ከባቢኻ ዘለዋ ኣዋልድ ክትፈልጥ ትደሊ እያ። ቅንኢ ዘይኮነ፣ ዝያዳ ህንጡይነት ወይ ምፍላጥ እዩ። ትፈትወካ እኳ እንተኾነት፣ መታን ከይተርእየካ ብዙሕ ሕቶታት ክትሓተካ ኣይትደልን እያ። ኣብ ሶሻል ሜድያ ብዙሕ ስለ ትከታተለካ፣ ብዛዕባ ዝለጠፍካዮ፣ ዝጸሓፍካዮ መልእኽትታት ኣብ ዝተራኸብኩምሉ ክትነግረካ እያ። ብፍላይ ኣብ ጥቓኻ ኣዋልድ እንተነይረን፣ እታ ጓል መን ምዃና፣ ሓፍትኻ ድያ፣ ዘመድካ ወይ መሓዛኻ መን ምዃና ክትፈልጥ ትደሊ እያ። ኣስተውዕለላ ኢኻ፣ ከመይ ከም ዝስምዓ። ቅድሚ ይፈትወካ እየ ምባላ፣ ብዛዕባ እተን ኣብ ጥቓኻ ዘለዋ ኣዋልድ ክትፈልጥ ትደሊ እያ። ካልኣይ፣ ምሳኻ ክትራኸብ እንከላ ትኽደኖ ዓይነት ክዳን። ብኣካላዊ ክትስሕባ እንተፈቲንካ፣ ንሳ እውን ከምኡ ክትገብር እያ። ብጣዕሚ ትኸብድ ሰብ ተዘይኮይንካ፣ ኣካላዊ ምንቅስቓሳ ድማ ከም ናይ ሓደ ሪላክስ ዝኾነ ሰብ እዩ ዝኸውን። ብመሰረቱ፣ ከም ዝደለየትካ ርኡይ ዝኾነ ምልክት ክትገብር ኣይትጸበ። እንታይ ደኣ፣ ካብቲ ናታ ኣካላዊ ምንቅስቓስ ትምልስ ወይ ትቐድሕ እያ። ሳልሳይ፣ ኣብ ዕለት ልደትካ ትግደስ እያ። ብዛዕባ ዕለተ ልደትካ ብዙሕ እያ ትሓስብ። ዋላ እውን ንስኻ ብዛዕባ እቲ ዕለተ ልደትካ ኣይትግደሰሉን ትኸውን፣ ንሳ ግን ብጣዕሚ እያ ትግደስ። ፍሉይ ነገር ክትገብረልካ ድማ ትደሊ። ንኣብነት፣ ምሳኻን ምስ ኩሎም ፈተውትኻን ዘይተጸበኻዮ ምሳሕ ወይ ድማ ናይ ዕለተ ልደት ድራር ክተዳሉ ትኽእል እያ። ከም ትፈትወካ ክትሓብእ ወላ ትፈትን፣ እንተ ደኣ ከምዚ ትገብር ኮይና፣ ከም ትደልየካ ንጹር ዘርኢ እዩ። ራብዓይ፣ ሓቢኣ ኣብ ዓይንኻ ትጥምተካ እያ። ኣብ እኩብ ሰብ ከለኹም፣ ሓቢኣ ናባኻ ትጥምተካ እንተኾይና፣ እዚ ማለት ብዘይ ምቁራጽ ምጥማት ሙሉእ ብሙሉእ ዘይኮነ፣ ኣብ ስግር ኮፍ ኢላ እንተላ፣ ከይተፈለጠት ቀስ ኢላ ሰሪቓ ትጥምተካ፣ ወይ ክትዛረብ ከለኻ ብቐጻሊ ብዝያዳ ትጥምተካ እያ። ከምዚ ዓይነት ትርኢት ትፈትወካን ኣይትፈትወካን ክትፈልጥ ብቐሊሉ ከተረጋግጽ ትኽእል ኢኻ። ሓምሻይ፣ ሙሉእ ኣቓልቦ ትበካ። ምሳኻ ክትከውን ከላ ኣብ ካልእ ኣይተተኩርን እያ። ኣባኻ ጥራይ እያ ተተኩር። ምሳኻ ክትከውን ከላ ቴሌፎና ክትርኢ ወይ ናብ ርሑቕ ክትጥምት ፈጺምካ ኣይትሪኣን ኢኻ። ከምኡ ዝኾነሉ ምኽንያት ድማ ሙሉእ ቆላሕታ ስለ ዝገበረትልካ እዩ። ብዛዕባ ኩሉ ትገብሮም ነገራት፣ ትብሎም ነገራት ትግደሰልካ ኣላ ማለት እዩ። እዚ ድማ ከም ትፈትወካ ንጹር ምልክት እዩ። ሻድሻይ፣ ሃንደበት ኣብ ዘይተጸበኻዮ ሰዓት ቴክስት ትሰደልካ። ንዝተወሰነ እዋን ከይተራኸብኩም ጸኒሕኩም፣ ብሃንደበት መልእኽቲ ትልእኸልካ እንተኾይና፣ ንኣብነት ቀሊል መልእኽቲ ክኸውን ይኽእል እዩ፣ ከመይ ከም ዘለኻ ምሕታት ክኸውን ይኽእል። እዚ ማለት ድማ ርክብኩም ክቕጽል ስለ ትደሊ እያ ከምኡ ትገብር፣ እቲ ዕላል እውን ክቕጽል እያ ትደሊ። ሻድሻይ፣ ናባኻ እንዳጠመተት ብኻልኦት ከም ዝተሳሕበት ተርኢ። ከም እትፈትወካ ገና ኣይነገረትካን፣ ከም ትፈትዋ እውን ኣይነገርካያን። ስለዚ የዒንትኹም ናብ ካልእ ቁሊሕ ክብላ ይኽእላ እየን። ንኻልእ ጓል ወይ ንኻልኦት ኣዋልድ ክትጥምት እንተሪኣትካ፣ ንሳ እውን ከምኡ ክትገብር ትኽእል እያ። እዚ መግበሪኣ ድማ ኣቓልቦኻ ንምስሓብ እዩ። ናብ ካልኦት ክትጥምት ከላ እንታይ ዓይነት ግብረ መልሲ ከም ተርኢ ክትርዳእ ስለ ትደሊ፣ የዒንታ ድማ ናባኻ ክትጥምተካ እያ። ትቐንእ ዶ ትኸውን ወይ ከም ዘይትግደሰላ ክትፈልጥ ትኽእል። ዝኾነ ኮይኑ ግብረ መልስኻ ክትርኢ እያ ትደሊ። ሻብዓይ፣ ናብ ነዊሕ ዕላል ከም ትኣቱ ትገብረካ። ብሓንሳብ ክትዕልሉ ከለኹም መብዛሕትኡ ግዜ ኣዕሚቕኩም ኢኹም ተዕልሉ። ዕላልኩም ንኽናዋሕ ኣገዳሲ ሕቶታት ተልዕል እያ። ብዛዕባ እቲ ንስኻ ትህቦ መልሲ ተገዳስነት ስለ ዘለዋ፣ ካልእ ዓሚቕ ሕቶታት ትሓተካ እያ። ብሓጺሩ ከተዕልል ትደሊ። መሳጢት ከም ዝኾነት ጌርካ ትሓስብ ትኸውን። እንተኾነ ግን ንሳ ብዝተኻእላ መጠን ንነዊሕ ግዜ ምእንቲ ከተዕልሉ ደልያ ነቲ ዕላል ሰሓቢ ትገብረላ። ሻምናይ፣ ብዛዕባኻ ትሓትት። ንፈተውትኻን ንዝፈልጡኻ ካልኦት ሰባትን ብዛዕባኻ ትሓቶም እያ። ብዛዕባኣ ገለ ነገር ትሓትት እንተኾይንካ ወይ ምስ ዝኾነት ጓል ትራኸብ እንተለኻ ክትሓቶም ትኽእል እያ። ከምኡ እንተጌራ ዋላ እውን እንተዘየርኣየትካ ከም ትፈትወካ እዩ ዝሕብር። ተገዳስነት ዘይብልካ ኮይኑ ክስምዓ ስለ ዝኽእል ከመይ ከም ዝስምዓካ ከይነገርካያ ነዊሕ እዋን ኣይትጽናሕ። ታሽዓይ፣ ዳርጋ ኩሉ ሻዕ ፍሽኽታ ተርኢ እያ። ክትሪኣ ከለኻ ኩሉ ሻዕ ኣብ ገጻ ፍሽኽታ እዩ ዝረአ። ምሳኻ ክትከውን ከላ ብሓቂ ገጻ ብሩህ እዩ ዝኸውን። ኣብ ከባቢ ካልኦት ሰባት ክትከውን ከላን ምሳኻ ክትከውን ከላን ዘሎ ፍልልይ ኣጸቢቕካ ኣስተብህለሉ ኢኻ። ኩሉ ሻዕ ኣብ ናይ ማሕበረሰብ ምትእኽኻብ ወይ በዓል ምሳኻ እያ ክትከይድ ትደሊ። ካብ ከምዚ ዓይነት ናይ ማሕበረሰብ ምትእኽኻብ ምሳኻ ክትረኣይ ስለ ትደሊ ግድን ኣብኡ ምሳኻ ምዃን እያ ትደሊ። ዓስራይ፣ ብዛዕባ መዓልታ ትነግረካ። ከመይ ውዒልኪ ኢልካ ምስ ትሓታ ጽቡቕ ጥራይ ዝብል ሓጺር መልሲ ኣይኮነትን ትምልሰልካ። እንታይ ደኣ ኩሉ ዝወዓለቶ ዋላ ሓንቲ ከየትረፈት ብዲቴል እያ ተዕልለካ። ናብ ህይወታ ተኻፋላይ ክትከውን ስለ ትደሊ ኣብ ህይወታ እንታይ ተሕልፍ ከም ዘላ ክትፈልጥ እያ ትደልየካ። 11፣ ኣብ ትርኢትካ ገለ ፍልይ ዝበለ ነገር ተጌርካ ተስተብህለልካ እያ። ሓድሽ ክዳን ክትገዝእ ከለኻ ወይ ጸጉርኻ ብኻልእ ስታይል ክትቅይር ከለኻ ብሓንሳብ እያ ትሪኦ። ብዛዕባኡ እውን ሓሳብ ትህብ እያ። ደስ ተኢልዋ ፈትየዮ የጸብቐልካ እዩ፣ ኩሉ ግዜ ከምኡ ግበሮ ትብለካ እያ። ደስ ተዘይልዋ ድማ ብቕንዕና እያ ትዛረበካ። 12፣ ምሳኻ ክትከውን ከላ ከም ሞዴል እያ ትስጉም። ምሳኻ ክትከውን ከላ ብምትእምማን እያ ትስጉም። መንኮባ ትኽ ኢሉ ክሳዳ ኣቕኒዓ እያ ትስጉም። ኣብ ቅድሜኻ ብልጽቲ ኮይና እያ ክትረአ ትደሊ። 13፣ ኣእጋራ ናባኻ ገጹ እዩ ዘመልክት። ኣእጋርና ኣብ ካልኦት ሰባት ዘለና ስምዒት ከይፈለጥና ብዛዕባና ብዙሕ እዩ ዝነግሮም። መብዛሕትኡ ግዜ ናብቶም ንፈትዎም ሰባት ኣእጋርና ናብኦም ገጹ እዩ ዘመልክት። ኣእጋራ ናባኻ እንተመልኪታቶ ዋላ እውን ትፈትወካ ከም ዘላ እንተዘይፈለጠት ከም ትፈትወካ ዝሕብር ምልክት እዩ። ሰውነታ ሙሉእ ናባኻ ገጻ ትገብሮ። ካልእ መንገዲ ድማ ሰውነታ ሙሉእ ናባኻ ገጹ ይጥምት እንተሃልዩ ምስትውዓል የድልየካ። ስለዚ ንሳ እውን ሙሉእ ብሙሉእ እንተጠቢቓትካ ዕድለኛ ኢኻ ማለት እዩ። 15፣ ክትትንክፋ ከለኻ ስቕ እያ ትብል። ክትትንክፋ ከለኻ ዋላ እውን ብጌጋ ኣብቲ ፕራይቨት ቦታ እንተተንኪፍካያ ፍሽኽ እያ ትብል። ከመይ ከም ዝስምዓ ምእንቲ ክትፈልጥ እውን መሊሳ ንዓኻ ክትትንክፈካ ትኽእል እያ። 16፣ ምሳኻ ክትከውን ከላ ትጽብቕ እያ። ብፍላይ ናእዳ ዘለዎ ቃላት ተተዛሪብካያ ገጻ ልክዕ ከምቲ ብሜክኣፕ ዝበርህ ኮይኑ ክትሪኦ ኢኻ። 17፣ ሄር ፓፒልስ ዲላተ። እዚ ማለት እቲ ጸሊም ማእከላይ ዓይንና ካብ ንቡር ምስ ዝዓቢ ማለት እዩ። እዚ ከም ዝኸውን ዘሎ ዘይንፈልጦ ነገር እዩ። እንተኾነ ግን ምስ ንፈትዎ ሰብ ክንከውን ከለና ማእከላይ ጸሊም ዓይንና መጠን ዕቤቱ ይውስኽ ማለት እዩ። እዚ ድማ ሰውነትና ከይሓተትናዮ ዝገብሮ ነገር እዩ። 18፣ ካብ ናትካ ነገር ትቐድሕ እያ። እዚ ማለት ንባህርያትካ ክትቀድሖ ከላ እዩ ዘንጸባርቕ። ብዕላማ ትገብሮ ነገር እውን ዘይኮነስ ብተፈጥሮ ምስ ትፈትዎ ሰብ ክትውዕል እንከለኻ ወይ ክትመስሎ ትደሊ ሰብ ክኸውን ከሎ ንቐድሖ ባህርያት እዩ። ንኣብነት ነቲ ንስኻ ዘለካ ልምድታት ምድጋም ክኸውን ይኽእል። ንስኻ ትጥቀመሉ ዓይነት ዋዛ፣ ቃላት ምስ ትደግም እዚ እኹል ምልክት ፍትወት እዩ። 19፣ ርእሳ ተቕንእ። ጽን ኢላ ትሰምዕ ከም ዘላ ዘርኢ ምልክት ርእሳ ኣቕኒዓ ክትርእየካ ከላ እዩ። ወይ ድማ ቀስ ኢላ ክሳዳ ብምንቕናቕ ትስዕበካ ከም ዘላ ተርኢ። ሓደ ነገር ኣብ ኢዳ ሒዛ ብዙሕ ትተናኽፎ። እዚ ምናልባት ነርቨስ ከም ዘላ ዝሕብር ምልክት ክኸውን ይኽእል እዩ። ይኹን እምበር ብብኬር ድዩ ወይ ኣብቲ ጥቓኣ ዘሎ ዝኾነ ነገር እንተ ደኣ ብኢዳ 10 ግዜ ትሕዞ ኮይና ነቲ ኣብ ውሽጣ ዘሎ ውሽጣዊ ባህጊ ኣብኡ እያ ተተኩር ዘላ ማለት እዩ።